እምሥጋሁ ቅዱስ ወእምደሙ ክቡር ለክርስቶስ። ስብሐተ እግዚአብሔር ይነግር አቡየ ኩሉ ዘሥጋ ባርክ ለስሙ ለዓለም። እግዚኦ ውስተ ይደልወነ ከመ ንሳተፍ ምስጢረ ክብርት ወቅድስት። ስብሐት ለእግዚአብሔር ይነግር አቡየ ወኩሉ ዘሥጋ ባርክ ለስሙ ቅዱስ ለዓለም ወለዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ወካዕበ ዘውሎ እግዚአብሔር አብ ለእግዚእ መርሐነ ኢየሱስ ክርስቶስ እስመ ይመነነ ወኢተቈጥዐ ጽእለተነ ወኢያርአየ ውእቱ እግዚአብሔር ጸልዩ። አቡነ ዘበሰማያት ንድገም። ኦ ጎይታ ናይ ኩሉ ኣምላኽ ኢኻ፣ ኦ ጎይታ ናይ ኩሉ ንጉስ ኢኻ፣ ኦ ጎይታ ንኹሉ ዝሓዝካ ኢኻ፣ ኦ ጎይታ ንኹሉ መላኺ ኢኻ፣ ኦ ጎይታ ንኹሉ መድሓኒ ኢኻ፣ ኦ ጎይታ ንኹሉ ፈራዲ ኢኻ፣ ኦ ጎይታ ንኹሉ መሕወዪ ኢኻ፣ ኦ ጎይታ ንኹሉ መጋቢ ኢኻ፣ ኦ ጎይታ ንኹሉ ዘስሃዪ ኢኻ። ስጋ ወድኻ ምስጋና ሓደ ከም ዝገበርካ፣ ደም ቅቡእካ እውን ምስ ደምና ከም ዝሓወስካ፣ ከምኡ ንዓኻ ምፍራህ ኣብ ልብና፣ ሰናይ ኣምልኾትካ ኣብ ሕልናና ኣሕድር። ንሕና ስጋውያን ኢና እሞ፣ ሕጊ ስጋ ኢና እንሓስብ፣ ግብሪ ስጋ ኢና እውን ንገብር፣ መገዲ ስጋ እውን ኢና እንነብር። ንስኻ ደኣ መንፈሳዊ ግብሪ መሓረና፣ መንፈሳዊ ሕጊ እውን ኣለብወና። ንስኻ ንዓና መገዲ መንፈስ ምርሓና፣ ንዓና ንሓጥኣን እንተ ደኣ መሓር፣ ጻድቃን ስምግባሮም ኢኻ እትምሕሮም፣ ከም ጽድቆም ኢኻ እትፈድዮም። ዝቐደመ በደልና ኣይትዘክር፣ ኦ ጎይታ፣ ምሕረትካ ቀልጢፉ ይምጻና። አቤከ ንጸርሕ፣ አቤከ ነአወዩ፣ አቤከ ንጥማለል ለዓለመ። አሜን። አሜን። ሰማዕኩም ጸሎተ። ጸሎትና መልእና ንስሓና ዕሽርና ውዳሴና ተቐቢልካ ኣብ ሰማይ ተንምሕር ላኸና። ኣሜን። ኣወዳት መጓሰ ይበለና። ናይ ኩሎም ቅዱሳት ኣቦታትና በረከት ረድኤት ተካፍለና። ንሃገርና ንኹሉ ዓለም ሰላም ምሕረት ተውርደልና። ንደብርና ደብረ ብርሃን ቅድስት ለቕሓት ተቀበልና። ጾመ ድሕነት ጾመ ሰላም ጾመ ስርየት ግበረልና። ዝነጥበ ዝብሎም ንጹሃን ቅዱሳን መላእክቲ ኣርመና ኣብ ጸሎትኩም ዘክሩና ዝበሉና ወልደ ስላሴ ገብረ ማርያም ፍቅረ ማርያም ሃይለ ማርያም ምልእተ ጸጋ ወለተ ሥጋ ወይን ወለተ መድህን። ትነብር ኣቦ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ እውን ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደልና ከም ዝሓደግናሎም በደልና ሓደገና፣ ካብ ፈተና ኣይተእትወና፣ መንግስቲ ክብርን ንዘለኣለም ናትካ እዩ። ኣሜን። እግዝእትነ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ሕሊናኺ ድንግል ኢኺ፣ ሥጋኺ እውን ድንግል ኢኺ። ኣደ እግዚኣብሔር ሰላም ለኪ ኣለኹ። ንስኺ ካብ ኣንስቲ ዝተባረኽኪ ኢኺ፣ ፍሬ ከርሥኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጋና እግዚኣብሔር ፍቁር ወድኺ ኢየሱስ ክርስቶስ ሰላም ለኪ። መምሃርከነ ውእቱ ትሰመይ መሃሪ፣ ትሰመይ መሃሪ፣ እስመ ለነ ለኃጥኣን ለእመ መሃርከነ ወተአሚረ ትሰመይ መሃሪ፣ ትሰመይ መሃሪ፣ ወለጻድቃንሰ እምግባሮሙ ትምህሮሙ ወትንስዮሙ በከመ ግብሮሙ በከመ ግብሮሙ ወለጻድቃንሰ እምግባሮሙ ትምህሮሙ ወትንስዮሙ በከመ ጽድቆሙ ወትንስዮሙ በከመ ጽድቆሙ። ትሰመይ መሃሪ፣ እስመ ለነ ለኃጥኣን ለእመ መሃርከነ ወተአሚረ ትሰመይ መሃሪ፣ ትሰመይ መሃሪ፣ ወለጻድቃንሰ እምግባሮሙ ትምህሮሙ ወትንስዮሙ በከመ ጽድቆሙ ወትንስዮሙ በከመ ጽድቆሙ። ወለጻድቃንሰ እምግባሮሙ ትምህሮሙ ወትንስዮሙ በከመ ጽድቆሙ ወትንስዮሙ በከመ ጽድቆሙ። እስመ ለነ ለኃጥኣን ለእመ መሃርከነ ወተአሚረ ትሰመይ መሃሪ፣ ትሰመይ መሃሪ። እስመ ለነ ለኃጥኣን ሰማይ መዓሪ ምግባሮሙ ትምህሮሙ ወትንስዮሙ በከመ ጽድቆሙ ወትንስዮሙ በከመ ጽድቆሙ። ወትንስዮሙ በከመ ጽድቆሙ ወትንስዮሙ በከመ ጽድቆሙ። ወትንስዮሙ በከመ ጽድቆሙ ወትንስዮሙ በከመ ጽድቆሙ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብክርስቶስ ክርስቲያን በወልድ ውሉድ ዝተሰመኹም ኣቦታተይ ካህናት፣ ኣዕይንተ እግዚኣብሔር፣ ኣሕዋት ዲያቆናት፣ ላእካነ ምስጢር፣ ኣቦታት፣ ኣዴታት፣ መንእሰያት፣ ህፃናት፣ ከመይ ሓዲርኩም? ከመይ ቀኒኹም? እግዚኣብሔር ይመስገን። ከመይ ኣለኹም? ኣሜን። ስሙ እቲ ልዑል እግዚኣብሔር ኣምላኽና ብኣና ብድኹማት ፍጥረቱ ዝኸበረን ዝተመስገነን ይኹን። እምበኣር ከም ፍቓድ እግዚኣብሔር ከምቲ ብዕለተ ሰንበት ወትሩ ሰለስተ መዛሙር ሒዝና እንቐርቦ፣ ሎሚ እውን ሰለስተ መዛሙር ሒዝና ቀሪብና ኣለና። ንምዝማር ብኣብ ብወልድ ብመንፈስ ቅዱስ ስም። ናይ ኣዴና ቅድስት ድንግል ማርያም ኣማላድነት፣ ናይ ኩሎም ቅዱሳን ሰማዕታት፣ ጻድቃን ተራዳእነትን ኣማላድነትን ኣሚንና። ኣሜን። ሃበኒ ሰአሊ ለነ። ሰላም መድኃኔ ዓለም። ዓበይቲ ጸሎቶም ተቐበል ንኣገልገልትኻ ንኣሽቱ ዓበይቲ ብዙሓት ዝመጹ ናብዚ ቤት መቕደስካ መድኃኔ ዓለም። ብዙሓት ዝመጹ ናብዚ ቤት መቕደስካ መድኃኔ ዓለም። ወለኣእማቲከ ተወከል ጸሎት መድኃኔ ዓለም። ለጻመ ጽርሐ መቅደስከ መድኃኔ ዓለም። ኣሜን። ዝማሬና ዝማሬ መላእክት ይበለልና እግዚኣብሔር። ዝማሬ መላእክት የስምዓልና። ወስብሐት ለእግዚአብሔር። ንኣሕዋትና ዝማሬ መላእክት የስምዓልና፣ ዝማሬ መላእክት የስምዓልና፣ ዝማሬ መላእክት የስምዓልና። ስሞምን ስምናን ድማ ኣብቲ ዘይሓልፍ መንግስቲ ኣምላኽ ይጽሓፈልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ እስከ ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኩሉ ግዜ ከም ንመሃሮ በስመ አብ ኣብ ንብለሉ ግዜ እንታይ ዝኸውን ማለት እዩ? ሓደ እምነትና እንገልጸሉ እዩ። ብሓቂ ትምህርተ መስቀል እንታይ እዩ? ካብ ሰማየ ሰማያት ናብ ምድሪ ወሪድካ ማለት እዩ። ካብ ላዕሊ ናብ ታሕቲ ናብ ምድሪ ወሪድካ፣ ካብ ጸጋም ናብ የማን ዘሰጋገርካና እግዚኣብሔር ኣምላክ ይመስገን ዝብል ትርጉም ኣቦታትና ዝሰርዑልና። ጸሎት ዘዘወትር እንታይ ኢሉ ዝጅምር ጸሎት ዘዘወትር ናህና? አአትብ ገጽየ ወኩለንተናየ በአርአያ በትእምርተ መስቀል። ብትእምርተ መስቀል፣ ብምልክት ወይ ድማ ኣርኣያ፣ ብምስሊ ትምህርተ መስቀል ገጸይን ኩለንተናይን እንታይ ይገብር ማለት እዩ? የማዕትብ ዝብል ትርጉም እዩ ዘለዎ። እሞ ኩሉ ግዜ ከነማዕትብ ይግብኣና እዩ። ሰብ ገይርዎ ኢልና ዘይኮና፣ እምነትና፣ መሰረታዊ እምነትና ስለ ዝኾነ እዩ። እምነትና ስለ ዝኾነ እዩ። ስለዚ እግዚኣብሔር ኣምላክ ነዚ ከነስተውዕል ጸግኡ ይደግፈና። እምበኣር ሎማዓንቲ ከም ፍቓድ እግዚኣብሔር ሕጽር ሕጽር ኣቢልና እንሪኦ ብዛዕባ ናይ ቅድስቲ እዩ። ሎማዓንቲ ሰንበት እንታይ እያ ትበሃል? እንታይ ትበሃል? ቅድስቲ ትበሃል። ቅድስቲ ትበሃል። ዝሓለፈ ሰንበት ከ እንታይ እያ ነይራ? ዘወረደ። ዝሓለፈ ሰንበት ብዛዕባ ዘወረደ፣ ሎማዓንቲ ድማ ብዛዕባ ቅድስቲ። ሕጂ ቅድስቲ ማለት እንታይ ማለት እዩ? ቅድስቲ ዝተባህለት መን እያ? ቤተ ክርስቲያን ቅድስቲ ትበሃል። ካልእ እውን መን? ሰንበተ ክርስቲያን ቅድስት። ሕጂ ሰንበት፣ ሕጂ ካብተን ካልኦት መዓልታት ሰንበት እንታይ እያ? ቅድስቲ እያ። ቅድስቲ ማለት እንታይ ማለት ኢልና ኢና? ፍልይቲ እያ። ፍልይቲ፣ እግዚኣብሔር ኣምላክ ካብቶም ካልኦት ፍጥረታት፣ ካብቶም ካልኦት ዕለታት፣ ኣብ ቅዳሴ ናይ ኣትራቴዎስ እንታይ ዝብል ኣሎ? ሰንበት ክብርት እምነ ኩሎን እንታይ ዕለታት፣ ካብተን ኩለን ዕለታት፣ ካብተን ዝተረፋ፣ ካብ ሶኒ፣ ሰሉስ፣ ረቡዕ፣ ሓሙስ ኢልና ስጋዕ ቀዳም፣ እዛ ሰንበት እዚኣ ቅድስቲ እያ፣ ዝተፈለየት እያ ማለት እዩ። ዝተፈለየት እያ። ሕጂ እታ ቀዳመይቲ ሰንበት ቀዳም ኣላ፣ ጎይታ መድሓኒናን ኢየሱስ ክርስቶስ ኩሉ ግብሩ ምስ ገበረ ዘዕረፈላ። ካብኡ ሕልፍ ዝበለት ካብታ ቀዳመይቲ ሰንበት ድማ ክብርቲ ዝኾነት፣ ብሕልፊ ንዓና ብክርስቶስ ክርስቲያን ዝተባሃልና ክብርቲ ዝኾነት ድማ እዛ እሁድ እንብላ ሰንበት ኣላትና ማለት እዩ። ብኸመይ እያ ቅድስቲ ኮይና ክብርቲ ኮይና እንተኢልና፣ እቲ ሓንቲ ምኽንያት እንታይ እያ እንተኢልና፣ እቲ ዝዓበየ ምኽንያት እንታይ እዩ? ጎይታናን መድሓኒናን ኢየሱስ ክርስቶስ ኣብኣ ክትንስእ ስለ ዝፈቐደ ማለት እዩ። ጎይታ መድሓኒናን ኢየሱስ ክርስቶስ ተንስአ ኢልና ክንሰብክ ኮለና፣ ክንምህር ኮለና፣ ጎይታ መድሓኒናን ኢየሱስ ክርስቶስ ኣይኮነን ዝተንስአ። እሱ ምትንሳእን ምማትን ኣድልዮ ድዩ? መን ኢላ እዩ ዝተንስአ ብዕለተ ሰንበት እንተኢልና፣ ኣዳምን ደቁን ኢና ዝተስኣና ማለት እዩ። ንሕና ኢና ተንሲእና። እቲ ትንሳኤ ዝረኸበ መን እዩ እንተኢልና፣ ንሕና ኢና እቲ ትንሳኤ ዝረኸብና ማለት እዩ። ብኸመይ እንተኢልና፣ በቲ ሞቱ ንሕና እንታይ ረኸብና ከም ዝብሉ ሃዋርያት ማለት እዩ። በቲ ሞቱ፣ በቲ ናቱ ሞት እንታይ ረኸብና ንሕና? ህይወት ረኸብና። ህይወት ብኸመይ ኢና ረኺብና እንተኢልና፣ ብትንሳኤ ናቱ ማለት እዩ። ብትንሳኤ ናቱ፣ ብትንሳኤ ናቱ። ስለዚ ንጎይታ መድሓኒና የሱስ ክርስቶስ ተንስአ ክንብል ኮለና፣ ንመን እዩ ተንስአ ንብል ዘለና ማለት እዩ? ንዓና ንደቂ ኣዳም ትንሳኤ ረኸብና ማለት እዩ። ትንሳኤ ረኸብና ማለት እዩ። ብኸምኡ እያ እዛ ሰንበት እዚኣ ሰንበተ ክርስቲያን ቅድስት፣ ብክርስቶስ ክርስቲያን ዝተባህሉ ንዕኦም ቅድስቲ ዝኾነት እንዳበልና እንመሃረላ እዛ ዕለት እዚኣ ብኸምኡ እዩ ማለት እዩ። ቅዱስ ያሬድ ድማ ነዛ ካልኣይቲ ሰንበት ቅድስቲ ኢሉ ዝሰምያ ንመን እዩ ማለት እዩ? ንመን እዩ? ንሰንበተ ክርስቲያን እዩ። ንሰንበተ ክርስቲያን ቅድስቲ ተባሂላ ዘላ ማለት እዩ። ውዳሴ ማርያም እውን ክንደግም ከለና፣ ውዳሴሃ ለእግዝእትነ ቅድስት ድንግል ማርያም ወላዲተ ኣምላክ ዘይትነበር በዕለተ ሰንበተ ክርስቲያን ቅድስት ኢና ንብል። ስለዚ ኣብታ ቅድስቲ ዝኾነት ሰንበተ ክርስቲያን ዝንበብ ናይ ኣዴና ቅድስት ድንግል ማርያም ውዳሴ እንዳበልና ኢና ነንብብ ማለት እዩ። ስለዚ ቅድስት ክንብል ከለና ንሰንበተ ክርስቲያን ቅድስት። ግን ንሰንበተ ክርስቲያን ክንዝክር ከለና ምስኡ ጎኒ ጎኒ ዝመጽእ እሞ ኸዓ ክርሳዕ ፍጹም ዘይግብኦ ቅድስና ናይ እግዚኣብሔርን፣ ሰባት ከ ቅድስና ክለብሱ ወይ ድማ ቅዱሳን ክበሃሉ እንታይ እዮም ክገብሩ ዘለዎም ዝብል ድማ እዚ ክንርስዖ ኣይንኽእልን ኢና በዚ ዕለት እዚ። መጀመርያ እግዚኣብሔር ኣምላክ እሱ ቅዱስ ፍጹም ምዃኑ ኣብ መጽሓፍ ቅዱስ ተገሊጽልና ኣሎ ማለት እዩ። ብዝተፈላለየ መገዲ ቅዱስ ምዃኑ እሱ ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት እንዳበሉ እውን ኣቦታትና ኩሉ ግዜ ኪዳን ከብጽሑ ከለዉ ይነግሩና እዮም። ኣብ መጽሓፍ ቅዱስ ድማ ኣብ ዝተፈላለየ ቦታ፣ ንኣብነት ኣብ ወንጌል ማቴዎስ ምዕራፍ 5 ዘሎ፣ ሃዋርያ ቅዱስ፣ ወንጌላዊ ቅዱስ ማቴዎስ፣ ሃዋርያ ቅዱስ ማቴዎስ ክጽሕፍ ከሎ እንታይ ዝብለና መስለኩም? ከምቲ እምበኣርከ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ድማ ፍጹማን ኩኑ፣ ቅዱሳን ኩኑ ዝብል ቃል ንረክብ ማለት እዩ። ሃዋርያ ቅዱስ ጴጥሮስ ድማ ሎማዓንቲ ኣብዚ ሎማዓንቲ ዝተነበበልና እንታይ ዝብለና ኣብ ቀዳማይ ጴጥሮስ ምዕራፍ 1 ተጻሒፉልና ዘሎ፣ ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዘጸዋዓኩም ቅዱስ ዝኾነ ንስኻትኩም እውን ኩሉ ንብረትኩም እንታይ ኩኑ? ቅዱሳን ኩኑ ዝብል ጽሑፍ እውን ኣለና ማለት እዩ። ስለዚ ናይ እግዚኣብሔር ኣምላክ ቅድስና ዘየማትእ እዩ። ንዑ ዝመሳሰሎ፣ ንዑ ዝመዓራረዮ ወላ ሓደ የለን። እግዚኣብሔር ኣምላክ ካብ ዝኾነ ነገር እንታይ ማለት እዩ? ፍሉይ እዩ። እግዚኣብሔር ኣምላክ ካብ ዝኾነ ነገር ፍሉይ እዩ። ንዑ ዝመጣጠኖ፣ ንዑ ዝመዓራረዮ፣ ንቅድስናኡ ዝመስል ወላ ሓደ የለን። ካብ ፍጥረታት፣ ካብዞም 22 ፍጥረታት ኢልና ንጽብጽቦም ወላ ሓደ የለን። ካብ ግኡዝ ይኹን ካብ ዝናበብ ይኹን ነባቢ ይኹን ንእግዚኣብሔር ኣምላክ ዝመሳሰሎ የለን። ናይ ኣዴና ቅድስት ድንግል ማርያም ቅድስና ክንነግር ከለና ምስ ናይ እግዚኣብሔር ኣምላክ ቅድስና ኣመዓራሪና ድና ንዛረብ? ኣይንዛረብን ኢና። ናይ እግዚኣብሔር ቅድስና ዝመሳሰሎ ብምንም ተኣምር የለን ማለት እዩ። ናይ እግዚኣብሔር ቅድስና ኩሉ ግዜ ኢና ድማ ከምኡ ስለ ዝኾነ ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድር እንዳበልና ናቱ ቅድስና ናቱ ግብሪ ሰማይን ምድርን ፍጹም ምሉእ እዩ፣ ምሉእ እዩ እንዳበልና ካብ ናይ እግዚኣብሔር እንታይ ማለት እዩ? ጸጋ እግዚኣብሔር ብዝሃቦም በረኸት ቅድስና ይረኽቡ። እግዚኣብሔር ንዓና ኣብ ዝቕድሰና ግዜ ቅዱሳን ንበሃል። እሱ ጸጋ ኣብ ዘይሃበና ግዜ ድማ ቅዱሳን ክንበሃል ንኽእል ዲና? ኣይንኽእልን ኢና። ንኹሉ ነገር ዝቕድሶ መን እዩ? እግዚኣብሔር ኣምላክ። ንነገራት ይኹን ወይ ድማ ንነባብያን ንሰባት ይኹን ንመላእኽቲ ይኹኑ፣ ቅዱስ ሚካኤል ክንብል ከለና፣ ቅዱስ ገብርኤል ክንብል ከለና፣ ቅዱስ ዳዊት ክንብል ከለና፣ ወይ ካልኦት ቅዱሳን እግዚኣብሔር ክንጽውዕ ከለና፣ እቲ ቅድስንኦም ካበይ እዩ ዝምንጩ እንተ ኢልና፣ ካብ እግዚኣብሔር ኣምላኾም እዩ ዝምንጩ። ካብ እግዚኣብሔር ኣምላኾም እዩ ዝምንጩ። እግዚኣብሔር ኣምላክ እምበኣር እንታይ ማለት እዩ? እሱ ፍጹም ቅዱስ እዩ። ናይ እግዚኣብሔር ኣምላክ ቅድስና ክመዓራረ ወይ ድማ ናብኡ ገጹ ክመጣጠር ዝኽእል ወላ ሓደ ነገር የለን ማለት እዩ። ወላ ሓደ ነገር የለን። ብኸምኡ ድማ ወንጌል ማቴዎስ ሎማዓንቲ እንታይ እዩ ተጻሒፍልና ወይ ድማ እንታይ ኢና ኣንቢብና እንተ ኢልና፣ ወንጌል ማቴዎስ ምዕራፍ 6 ፍቕዲ 16፣ እምበኣር እግዚኣብሔር ኣምላክ ቅዱስ ካብ ኮነ፣ ቅድስና ናቱ ምሉእ ካብ ኮነ፣ ኣሒና ቅዱሳን ክንበሃል ከ እንታይ ኢና ክንገብር ዘለና? ብኣብነት ጎይታ መድሓንናን ኢየሱስ ክርስቶስ ብኣብነት ኣብዚ ኣረዲእና ኣሎ ማለት እዩ። እዚ ስብከት እዚ ወይ እዚ ትምህርቲ እዚ ኣብ ወንጌል ማቴዎስ ምዕራፍ 6 ዝተነበበ፣ ካብ ወንጌል ማቴዎስ ምዕራፍ 5 ዘሎ ክሳብ ወንጌል ማቴዎስ ምዕራፍ 8 ዝበሃል ዘሎ ናይ እምባ ስብከት እዩ ዝበሃል። ናይ እምባ ስብከት እዩ። ጎይታ መድሓኒና የሱስ መጀመርያ ስብከት ክጅምር ከሎ ኣበይ ጀሚሩ እንተ ኢልና ኣብዚ እዩ። ኣብ እምባ ኮይኑ ብዙሕ ህዝቢ ምስ ረኣየ ይብል። ስብከት ክጅምር ከሎ ብዙሕ ህዝቢ ምስ ረኣየ ኣብ እምባ ደየበ እሞ ክምህሮም ጀመረ እንዳ ኢሉ እዩ ቅዱስ ወንጌል ዝምስክረልና ማለት እዩ። ስለዚ ንምንታይ ኣብ እምባ ኮይኑ ምሂርዎም እንተ ኢልና ብዙሕ ምኽንያት፣ ብዙሕ ኣብነታት ኣለዎ። ሓደ፣ ነቶም ኣብ እምባ ዝተነግረ ቃል ዝሰምዑ ኩሎም ቅድስና ወይ ድማ ልዕልና ስለ ዝረኽቡ፣ ሓደ እምባ ወይ ድማ ሓደ ጎቦ ካብቲ ከባቢኡ ዘሎ እሱ እንታይ ማለት እዩ? ዝበረኸ እዩ፣ ምሶ ዝለዓለ እዩ። ናይ ብሉይ ኪዳን ንዝክር እንተኾይንና፣ እቲ ሕጊ ሊቀ ነቢያት ሙሴ እቲ ሕጊ ካበይ ረኺብዎ? ኣበይ ተቐቢልዎ? ኣበይ ተቐቢልዎ? ኣብ እምባ ሲና፣ ኣብ ደብረ ሲና፣ ኣብ እምባ ሲናይ ተቐቢልዎ። እንታይ ማለት እዩ እዚ? ልዕልና ነቲ ሕጊ እቲ ዝተኸተለ ኩሉ ካብቲ ዘይኽተል ዘበለ ኩሉ ልዕልና ከም ዝረክብ ኣብ ሓድሽ ኪዳን እውን ስብከት ጎይታ መድሓኒና የሱስ ክርስቶስ ክጅምር ከሎ ኣብ ምንታይ ኮይኑ ጀሚሩ ማለት እዩ? ኣብ ምንታይ ኮይኑ ይባል ጎምለ? ኣይንሰምዕን ኣለና። ኣብ ምንታይ ኮይኑ ማለት እዩ? ኣብ እምባ ኮይኑ፣ ኣብ እምባ ኮይኑ። እዚ ስብከት እዚ፣ እቲ ትምህርቲ ዝጀመሮ ድማ ብዛዕባ እንታይ እንተ ኢልና፣ ብዛዕባ ቅድስና እዩ። ብዛዕባ ቅድስና፣ ብዛዕባ ብጽዕና። እንታይ ዝብል እቲ ኣንቀጹ እዚ? ኣንቀጸ ብፁዓን ኢሎም እዮም ኣቦታትና። ወንጌል ክመሃር ከሎ በብኣንቀጹ እዩ ዝመሃር ማለት እዩ። ኣንቀጸ ብፁዓን፣ ብዙሕ ኣንቀጻት ኣለዎ። እዚ ትምህርቲ እዚ ናይ መጀመርያ ከዓ እንታይ ዝበሃል መስለኩም? ኣንቀጸ ብፁዓን። ብፁዓን ማለት እንታይ ማለት እዩ? ብፁዓን ማለት እንታይ ማለት እዩ? ዝበቕዑ ወይ ድማ ዝተቐደሱ ማለት እዩ፣ ዝበጽዑ። ስለዚ ሓደ ሰብ ብፁዕ ክበሃል እንተኾይኑ፣ ቅዱስ ክበሃል እንተኾይኑ፣ እንታይ ከማልእ ኣለዎ ኢሉ ዝዝርዝር እዚ ትምህርቲ እዚ ኣብ ሓምሻይ፣ ኣብ ሻድሻይ፣ ኣብ ሻውዓይ ምዕራፋት ዘሎ እንተንቢብና፣ ኣብዚ ወንጌል ማቴዎስ እዚ ናይ እምባ ስብከት ይበሃል ወይ ድማ ናይ ብጽዕና። ካብ መጀመርኡ እንታይ ዝብል? ብዙሕ ህዝቢ ምስ ረኣየ ናብ እምባ ደየበ፣ ምስ ተቐመጠ ኸዓ ደቀ መዛሙርቱ ናብኡ ቀረቡ፣ ከምዚ እናበለ ድማ ክምህሮም ጀመረ። እንታይ እንዳበለ ክምህሮም ጀሚሩ? ብመንፈስ ድኻታት ዝኾኑ መንግስተ ሰማያት ናታቶም እያ እሞ ብፁዓን እዮም። ብዛዕባ ብጽዕና ማለት እዩ። ብመንፈስ ድኻታት ዝኾኑ መንግስተ ሰማያት ናታቶም እያ እሞ ብፁዓን እዮም። ብዛዕባ ቅድስና እዩ ዝምህሮም ዘሎ። ብዛዕባ ብጽዕና እዩ ዝምህሮም ዘሎ። ስለዚ ብሓቂ ብመንፈስ ድኻታት ዝኾኑ፣ ብመንፈስ ድኻታት ዝኾኑ ከመይ ማለት እዩ እንተ ኢልና፣ ኩሉ ግዜ ህንጡይነት ናይ መንፈስ ነገር ቅንኢ ዘለዎ፣ ንቤተ ክርስቲያን ክጎዩ ዝደልዩ፣ ከመይ ገይረ ኣብ ቅድሚ እግዚኣብሔር ክብሪ ዝረክብ ኢሎም ዝጎዩ ሰባት፣ እሳቶም እንታይ እዮም ማለት እዩ? እሳቶም እንታይ እዮም? ብፁዓን እዮም። መንግስተ ሰማያት ድማ እንታይ እያ? ናቶም እያ እንዳበለ ይቕጽል። ቀጺሉ ኸኣ እንታይ ዝብል? ዝሓዝኑ ምጽንናዕ ክረኽቡ እዮም። ብምንታይ ዝሓዝኑ? ብመንፈስ ዝሓዝኑ እምበር ብስጋ ዝሓዝኑ ሓደ ከመይ ጸሚኤ እየ ዝብል ብዛዕባ ስግኡ ጥራሕ ዝሓስብ እንተኾይኑ ብዛዕባ እዚ ኣይኮነን እዚ ወንጌል እዚ ዝምህረና ዘሎ። እቶም ዝጠምዩን ዝጸምኡን እንታይ ክገብሩ እዮም? ክጸግቡ እዮም እሞ ብፁዓን እዮም ክበሃል ከሎ ብመንፈሶም፣ ብመንፈሶም፣ ብመንፈሶም እንዳደለዩ ከለዉ፣ እንዳሃረፉ ከለዉ፣ ዕድል ዝሰኣኑ ሰባት እዚኦም እንታይ ክረኽቡ እዮም ማለት እዩ? ክጸግቡ እዮም እሞ እንታይ ክበሃሉ እዮም? ብፁዓን ክበሃሉ እዮም። ለዋሃት ንምድሪ ክወርስዋ እዮም እሞ ብፁዓን እዮም። ንጽድቂ ዝጠምዩ፣ ዝጸምኡ ክጸግቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ንጹሃት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ምእንቲ ጽድቂ ዝስደዱ መንግስተ ሰማያት ናታቶም እያ እሞ ብፁዓን እዮም እብል ማለት እዩ። ስለዚ ሓደ ሰብ ቅድስና ክረክብ፣ ብሓቂ ንእግዚኣብሔር ኣምላኹ ክመስል እንተኾይኑ፣ መጀመርያ እንታይ ክገብር ኣለዎ ማለት እዩ? መገዲ ብፅእና፣ መገዲ ጽድቂ ክሕዝ ክኽእል ኣለዎ። እዚ እንተዘይሓዘ፣ መገዲ ጽድቂ እንተዘይሓዘ፣ መገዲ ብፅእና እንተዘይሓዘ፣ እግዚኣብሔር ኣምላክ ክመስሎ ኣይኽእልን እዩ። እግዚኣብሔር ኣምላክ ክመስሎ እንተዘይከኣለ ድማ መንግስቲ ኣምላክ ክወርስ ኣይክእልን። ከምቲ መጀመርያ ዝረኣናዮ መንግስተ ሰማያት ናታቶም እያ እሞ ነቶም ድኻታት፣ ብመንፈስ ድኻታት፣ ነቶም ድሌት ዘለዎም ናብ ቤተ እግዚኣብሔር ክቐርቡ ዝደልዩ መንግስተ ሰማያት ናታቶም እያ እሞ ብፁዓን እዮም፣ ብፁዓን እዮም ተባሂሎም ዘለዉ ማለት እዩ። ስለዚ ካብዚ እዩ ዝጅምር ማለት እዩ። ኣብ ሓድሽ ኪዳን ክንሓስቦ ዘለና ንኹሉ ሕግታት ጼሩ ዝሕዝ እንታይ እዩ? ጼሩ ዝሕዝ እንታይ እዩ? ፍቕሪ እዩ። ፍቕሪ ንኹሉ ትእዛዛት ጼሩ ይሕዝ ማለት እዩ። ንኣብነት ኣብዚ ክንጠቕሶ ዝጸናሕና፣ ምልዋህ፣ ምምሓር፣ ንጽህና ልቢ፣ ገበርቲ ሰላም፣ ነዚ ኩሉ ነገር ክትገብር እንታይ የድልየካ እዩ ማለት እዩ? ፍቅረ እግዚኣብሔርን ፍቅረ ቢጽን ከድልየካ እዩ ማለት እዩ። ነዚ ኩሉ ሃዋርያ ቅዱስ ጳውሎስ እውን ነዚ እንታይ ኢልና ዘሎ? ፍቕሪ ብዙሕ ሓጢኣት ትኸድን እያ እሞ እንታይ ግበርዋ ኢልና ኣሎ ማለት እዩ? ልበስዋ፣ ልበስዋ ኢልና ኣሎ። ስለዚ ብዝኾነ ናይ እግዚኣብሔር ኣምላኽና እዚ ቅድስና መወዳድርቲ የብሉን። እሞ ኸዓ ቅዱሳን እግዚኣብሔር ካብ ብኡ መጠን፣ ብኡ መጠን ድማ ናቶም ቅድስና፣ ናቶም ቅድስና ድማ ዓቢ እዩ። ካብ ኣእምሮና እውን ንላዕሊ እዩ ናቶም ቅድስና። ገሊኦም ሰባት መናፍቓን እንታይ ይብሉ? ኣቡነ ተክለ ሃይማኖት ወይ ድማ ካልኦት ቅዱሳን እግዚኣብሔር ንክንድዚ ዓመታት ከይበልዑ ከይሰተዩ ከምዚ ገይሮም ጾሞም ቆይሞም ድማ ጸልዮም እንተኢልና፣ እዚ ደኣ ከመይ ገይሩ ይኸውን ይብሉና ማለት እዩ። ብሓቂ ንጉስ ሰሎሞን እንታይ ኢሉ ኣሎ? ዓሻስ ብልቡ እንታይ ይብል ኢሉ? ዓሻ ብልቡ ኣምላኽ የሎን ይብል። ንጉስ ዳዊት እውን ከምኡ ይብል። ይብል ኣብድ በልቡ ኣልቦ እግዚኣብሔር። ዓሻ ብልቡ ስን እንታይ ይብል ማለት እዩ? እግዚኣብሔር የለን ይብል። ልክዕ ድማ እዞም ሰባት እዚኣቶም እንታይ እዮም ዝብሉ ዘለዉ ማለት እዩ? እዚ ስኒ እግዚኣብሔር ኣይኽእሎን እዩ ኢሎም ዝነግሩና ዘለዉ። ኣቡነ ተክለ ሃይማኖት፣ 7 ዓመት፣ 8 ዓመት ቆይሞም ጸልዮም ኢልና ክንዛረብ ከለና፣ ዋ፣ እዚ ደኣ እሞ ከመይ ገይሩ ክገብሮ እንተ ኢልና፣ እንታይ ማለት እዩ? እዚ ደኣ እሞ እግዚኣብሔር ከመይ ገይሩ ክገብሮ እዮም ዝብሉ ዘለዉ ማለት እዩ። ኣንጻር እቲ እምነት ኣለና ዝብልዎ እዮም ዝቃለሱ ማለት እዩ። ንኣቡነ ተክለ ሃይማኖት መን እዩ ዘኽእሎ? ከማይን ከማኹም፣ ከማይን ከማኹም እኮ ወዲ 9 ወርሒ ተጠኒሱ ዝተወልደ ቅዱስ ኣቦ እኮ እዩ። ከማይን ከማኹምን ማለት እዩ። ሰብ እኮ፣ ድኹም እኮ። ግን ብመን ሓይሊ ይረክብ? ብእግዚኣብሔር ኣምላኩ ሓይሊ ይረክብ እሞ፣ ከምቲ እግዚኣብሔር ኣምላክ ዝገበሮ ካብኡ ንላዕሊ እውን ከምቲ ኣብ ወንጌል ተጻሒፉ ዘሎ፣ እቲ ብኣይ ዝኣምን ስኒ ኣነ ዝገብሮ ተኣምራት ይገብር፣ ካብኡ ንላዕሊ እውን እንታይ ይኸውን ኢሉ? ይገብር ኢሉ። እቲ ብመን ዝኣምን ማለት እዩ? ብእግዚኣብሔር ኣምላክ ዝኣምን፣ ጎይታ መድሓኒና ኢየሱስ ክርስቶስ ዝኣምን ማለት እዩ። ስለዚ ኣብ ወንጌል ንኣብነት፣ ጎይታ መድሓንናን ኢየሱስ ክርስቶስ ብባሕሪ ከይዱ ኢልና ከነንብብ ከለና፣ ኣብቲ ታሪክ እንፈልጦ ኢና ኩሉ ግዜ። ቅዱስ ጴጥሮስ ከማን ናባኻ ዶ ክመጽእ ምስ በሎም፣ መጀመርያ ምትሃት መሲልዎም ፈሪሖም ነይሮም። ዳሕራይ ግን ቅዱስ ጴጥሮስ ናባኻ እሞ ክመጽእ እሞ ኣዘኒ ምስ በሎ፣ ክመጽእ ከሎ መንገዲ ክጠልቕ ከም ዝጀመረ እሞ ብኢዱ ልዒሉ ሓፍ ከም ዘበሎ ንፈልጥ ኢና። እዚ ታሪክ እዚ ዘለና ምሰ ጎይታ መድሓንናን ኢየሱስ ክርስቶስ በይኑ እዩ ብባሕሪ ከይዱ። በይኑ እዩ ብባሕሪ ከይዱ። ኣቡነ ኤዎስጣቴዎስ፣ ታሪክ ገድሊ ናይ ኣቡነ ኤዎስጣቴዎስ እንተንቢብና፣ ኣቡነ ኤዎስጣቴዎስ ናብ ኣርማንያ ክሰግሩ፣ ካብ ኢያሪኮ ናብ ኣርማንያ ክሰግሩ ከለዉ፣ ኣቡነ ኤዎስጣቴዎስ ፈሊጥናዮም ኣለና ዶ? ቅዱስ ቤተ ክርስቲያን ኣብ ጎዳይፍ ዘለዎም ኣቡነ ኤዎስጣቴዎስ ንፈልጦም ዲና? እወ። እዞም ቅዱስ ኣቦ እዚኦም መዕረፊኦም ኣብ ኣርማንያ ከይዶም እዮም ዓሪፎም ማለት እዩ። ሽሕ እኳ ኣብዚ እንተገልገሉ፣ ኣብ ምድርና እንተገልገሉ፣ ዕረፍቶም ግን ኣበይ ነይሩ? ኣቡነ ኤዎስጣቴዎስ ኣብ ኣርማንያ። ንኣርማንያ ክሰብኩ ኢሎም ካብዚ ምድሪ ሓበሻ ክኸዱ ከለዉ፣ ካብ ኢያሪኮ ናብ ኣርማንያ ክሰግሩ ከለዉ፣ ባሕሪ ንሓደ በዓል ጃልባ ዝነበረ ሰብ እንታይ ይብልዎ? "በጃኻ ንሕና ናብ ኣርማንያ ክንሰግር ደሊና እሞ ኣሳግረና" ኢሎም ልምንዎ እሞ፣ እዞም ቅዱስ ኣቦ፣ "ኖ፣ ኣነስ ሰልዲ ከይከፈልኩ ኣየስግረኩም እየ።" እሶም እግዚኣብሔር ኣምላኮም ሒዞም እዮም ዝኸዱ። ሰልድን ንብረትን ንዖም ኣይንታዮም እዩ ማለት እዩ። ሸውዓተ ምስኦም ኣገልገልቶም ወይ ድማ ኣርድእቶም ሒዞም እዮም ዝኸዱ ነይሮም ማለት እዩ። "በጃኻ ስቐለልና" ኢሎም እሞ ኣብዎም። ምስ ኣበዮም እቲ መጓናጸፊኦም፣ እቲ ክዳኖም ኣውፂኦም ማለት እዩ። እቲ ክዳኖም፣ እቲ መጓናጸፊ ከምዚ ሕጂ ነፀላ ንገብሮ ማለት እዩ። ነቲ ክዳኖም ኣውፂኦም ኣብ ሰለስተ ዓፂፎም ጸሎት ደጊሞም እሶምን እቶም ሸውዓተ ኣርድእቶምን ኣብቲ መንጸፎም ተነጺፎም ባሕሪ ነቲ ጀሊቡ ዝኸይድ ዝነበረ እንዳቐደምዎ ሓሊፎም ማለት እዩ። ሓደ የማነ ብርሃን ዝበሃል ካብቶም ሸውዓተ ደቆም ማለት እዩ። ካብቶም ሸውዓተ ደቆም መጀመርያ ቅድሚ ናብቲ ነጸላ ዘርጊሖም ቅድሚ ነቶም እሶምን እቶም ደቆምን ቅድሚ ምስቃሎም ኣብቲ ባሕሪ ቅድሚ ምስቃሎም እንታይ ኢሎሞም? ዝኾነ ቂምን በቐልን እንተለኩም እንታይ ግበሩ ኢሎሞም? ኣጥፍእዎ፣ እንተዘይኮነ ካብቲ ዘለኩም ነገር ዝኸበደ ነገር ክረኽበኩም እዩ። ስለዚ ኢሎም ንዕመ ተናዘዙ ኢሎም ነቶም ደቆም ንዕመ ተናዘዙ ኢሎም ጸዊዖሞም። ካብቶም ዝተናዘዙ ሓደ የማነ ብርሃን ዝበሃል ነይሩ፣ ካብቶም ኣርድእት ማለት እዩ። እሱ ሕጂ እንታይ ይገብር ማለት እዩ? ነቲ ቂምታ ክገድፍ ኣይደለየን። ክገድፍ ስለ ዘይደለየ ነቲ ገሊኡ ተናሲሑ ነቲ ገሊኡ እንታይ ገይሩ ማለት እዩ? ገዲፍዎ፣ ኣትሪፍዎ። ምስ ገደፎ ሽዑ ካብቲ ባሕሪ ክኸዱ ከለዉ ኣብ መንጎ ፍርቂ ምስ በጽሑ ንእሽተይ ቀዳድ ኣብቲ ገድሎም ዝነግረና እንታይ ንእሽተይ ቀዳድ ነይራ፣ በታ ንእሽተይ ቀዳድ ሰሊኹ ኣትዩ ማለት እዩ። እዚ ግብሪ እግዚኣብሔር እዩ። ሕጂ እውን ክንርድኦ ዘለና ዛና ተሰኣና እግዚኣብሔር ኣምላክ ጎይታ መድሓኒናን ኢየሱስ ክርስቶስ ኣብ ባሕሪ ብእግሩ ከይዱ እንድዩ፣ ንሕና ድማ እሱ ምሳና ክሳዕ ዘሎ ዝኽልክለና እንታይ ኣሎ ኢሎም እዮም ተበጊሶም ማለት እዩ። ካብ ቅዱስ ኣቦና ጀሚሮም ማለት እዩ። ስለዚ ኣብ መገዲ ምስ ተበገሱ እዚ ሰብ እዚ እንታይ ኮይኑ ማለት እዩ? በታ ቀዳድ ነበረት ሰሊኹ ንውሽጢ ኣትዩ ማለት እዩ። እዞም ኣቦ ግን ኣቐዲሞም እንታይ ገይሮሞ ነይሮም እዮም? እንታይ ገይሮሞ ነይሮም እዮም? ኣጠንቂቖሞ ነይሮም እዮም። እዚ ነገር እዚ ከይመጽእ ኣጠንቂቖሞ ነይሮም እዮም። ልክዕ ከምቲ ሃዋርያ ቅዱስ ጴጥሮስ ኣብ ግብረ ሃዋርያት ነቶም ምእመናን ምስ ተኣከቡ ኩሉ ገንዘቦም ኣምጽዎ ነይሮም። እዞም ሓንቲ ስድራ ግን እንታይ ገይሮም ነይሮም? እንታይ ገይሮም ነይሮም? ነቲ ገለ ንብረቶም፣ ነቲ ሸይጦም፣ ምናልባት እዞም ሃዋርያት እዚኦም ሕጂ ይሰብኩ ይምህሩ ኣለዉ። ኣሸበሸብ እዞም ሃዋርያት እዚኦም እንተጠፍኡ ስኒ ንብረትና ኩሉ እንተሂብና፣ 100 ካብ 100 እንተሂብና፣ ሳኒሕና ከምሶም ክንጠፍእ ኢና፣ ድኻታት ክንከውን ኢና። ስለዚ እንታይ ንግበር ኢሎም ማለት እዩ። ፍርቂ ልቦ እንታይ ኢሎም? ፍርቂ ንብረትና ንሃቦ፣ እቲ ፍርቂ ንብረት ድማ እንታይ ንግበሮ ኢሎም? ነቐምጦ ኢሎም ሓቢኦም። ኣብ ግብረ ሃዋርያት ምዕራፍ 5 ማለት እዩ ተጻሒፍልና ከም ዘሎ ማለት እዩ። እዞም ክልተ ሰባት ሽዑ ሃዋርያ ቅዱስ ጴጥሮስ ግን መንፈስ ቅዱስ ነዚ ኩሉ ነገር እፈልጦ ነይሩ ማለት እዩ። ከምቲ ኤልያስ፣ ታሪኩ እንደልና ኤልያስ፣ እንታይ እዮም ኢሎም እቶም ሶርያውያን፣ ኣብ ካልእ ዳ ከይወዘኩ እምበር እቶም ሶርያውያን እንታይ እዮም ኢሎም? እቶም እስራኤላውያን ስኒ ናብ ውግእ ክገጥምዎም ይኸዱ እሞ፣ እዚ ከምዚ ድብያ ክገብሩ ኢሎም እቶም ሶርያውያን ይኸዱ እሞ፣ ግን እቶም እስራኤላውያን ኣብኡ ይጸንሕዎም ማለት እዩ፣ ተዳልዮም ይጸንሕዎም። ስለዚ እቲ ንጉስ እንታይ ኢሉ ማለት እዩ? ዋ፣ ኣብ መንጎና ስኒ ሓደ ሓሳዊ ኣሎ እምበር፣ እቲ ኩሉ ምስጢርና ዳ ከመይ ገይሮም እዞም እስራኤላውያን እዚኦም ፈልጥዎ ምስ በሉ፣ ካብ መንጎ እቶም ኣማኸርቲ፣ ኖ፣ እሳቶም ኣይኮኑን። እንታይ ደኣ እዩ? ኤልያስ ዝበሃል ናይ ኣምላኽ ሰብ ኣሎ። ኣሽንኳይ ከምዚ ኢልና ተኣኪብና ዝተዛረብናዮ ስኒ፣ ኣብ ሕልፍኝኻ ከለኻ ወይ ድማ ኣብ ውሽጢ ከለኻ፣ ኣብ ውሻጠኻ ከለኻ ዝሓሰብካዮ ዝፈልጥ ሰብ ኣሎ ኢሎሞ። መን ይሂብዎ ነዚ ነገር እዚ? ሰብ ዶ፣ ንኣብነት ኣነ ሕጂ ሓደ ሰብ ኣብ ገዛ ዝሓሰቦ ክፈልጥ ይኽእል? ኣንኳይ ዝተዛረቦ ዝሓሰቦ ክፈልጥ ይኽእል? ኣይክእልን። ኣንኳይ ዝሓሰቦ ከማን ዝተዛረቦ ክፈልጥ ኣይክእልን እየ ማለት ድኻም ስለ ዘለኒ። ከምቶም ቅዱሳን እግዚኣብሔር ኣምላክ ስለ ዘይበቃዕኩ ማለት እዩ። ሕጂ እሶም ግን እዞም ቅዱሳን እግዚኣብሔር ግና ክንዲ ምንታይ ብጽእና ከም ዝበጽሑ ረኣዩ። ክንዲ ምንታይ ፍጹም እምነት ከም ዝነበሮም ረኣዩ። ኣንሕና እመን እምበር ሓዊኻ ኢኻ ወይ ድማ ጸሊእካ ኢኻ ዝብሉ ሰባት ኣብዚ ዘመንና ዘለዉ፣ ክንዞም ናይዞም ቅዱሳን እግዚኣብሔር እምነት ነይርዎ። ጃልባ ገዲፋቶም ከይዳ ስኒ፣ ነጸልኦም ኣንጺፎም ብባሕሪ ክኸዱ ክእሉ። እዞም ቅዱሳን ኢልና ንምክሓሎም ወይ 10 ግዜ ገድሎም እነንብቦም ከምዚኦም ዝዓይነቶም ሰባት እዮም ማለት እዩ። ቅድስና ዝበሃል፣ ብጽእና ዝበሃል እዚ እዩ፣ ብዘይ ቂምታ ማለት እዩ። እግዚኣብሔር ኣምላኽ ምስ ጸገወካ ክንዲ ምንታይ ክብሪ ዝርከብ። ስለዚ ሎማዓንቲ ድማ እንመሃሮ ትምህርቲ ዘለና እንታይ? ቅድስና ዝብል እዩ። ቅዱስ ኢልና ሽም እንህቦ ንመን እዩ እንተኢልና፣ እግዚኣብሔር ኣምላክ ዝመስከረሉ እዩ ቅዱስ ዝበሎ። ኩሎም እዞም ኣቦታትና፣ ኣቡነ ተክለ ሃይማኖት ንበል፣ ኣቡነ ገብረ መንፈስ ቅዱስ፣ ኣቡነ እንድርያስ፣ ኩሎም እዞም ቅዱሳን ኣቦታትና ኣብ መጨረሻ ክዓርፉ ከለዉ ወይ ካብዚ ምድሪ እዚ ክውሰዱ ከለዉ እግዚኣብሔር ኣምላክ እንታይ ይኣትወሎም እዩ ማለት እዩ? ኪዳን ኣትወሎም እዩ። ብሽምኩም ከም ዝገበረ፣ ብሽምኩም ከም ዝገበረ፣ ብሽምኩም ከም ዝገበረ። መን እዩ ዝምስክረሎም ዘሎ እቲ ቅድስና? እግዚኣብሔር ኣምላክ። ቅድሚኡ ከ ቅዱሳን ይበሃሉ ድዮም? ኣይበሃሉን እዮም። ከመይ ገይሮም? እግዚኣብሔር ኣምላክ ስጋዕ ድምስክረሎም ወይ ድማ ካብዚ ምድሪ እዚ ስጋዕ ዝዓርፉ ቅዱሳን ኢልና ንጽውዖም? ኣይንጽውዖም። ሓደ ሰብ ኣብዚ ምድሪ እዚ እንዳተመላለሰ ቅዱስ ኢልና ንጽውዖ ዲና? ኣይንጽውዖን ኢና፣ ኣይንጽውዖን ኢና። መዓዛ እዩ፣ መዓዛ እዩ ዝፍለጥ እንተ ኢልና፣ ብሰላም ምስ ዓረፈ፣ እግዚኣብሔር ኣምላኩ ድማ ምስ መስከረሉ፣ ምስ መስከረሉ። ልክዕ ከምዚ ናይ በዓል ኣቡነ ኤዎስጣቴዎስ ቅዱሳን ኢልና ንዛረቦም። ከም በዓል ኤልያስ ቅዱሳን ኢልና፣ ኩሉ ግዜ፣ ነቢያት ቅዱሳን እንዳበልና፣ እንዝክሮም። እንታይ እንተ ኢልና፣ እግዚኣብሔር ኣብ ዝመስከረሎም ማለት እዩ። እሶም ድማ ልክዕ ከምቲ ቃል ወንጌል፣ "ኣነ ቅዱስ እየ እሞ ንስኻትኩም ድማ" እንታይ ኢልና ኣሎ ማለት እዩ? ብኩሉ ንብረትኩም፣ ብኩሉ ንብረትኩም እንታይ ኩኑ? ቅዱሳን ኩኑ። ብኩሉ ንሃዋርያ ቅዱስ ጴጥሮስ እንታይ ኢሉ? ተዓንቶይ ዝተነበበልና፣ ኩሉ ግዜ ሎማዓንቲ ዝተነበበልና ጽሒፍና ከድና ዳግማይ ከነንብቦ ይግብኣና እዩ፣ ከነስተንትኖ ይግብኣና እዩ። ንባብ ተራ ንባብ ኣይኮነን እዚ። ከም ስኡልካ ንመጽናዕቲ ድዩ ንኻልእ ድዩ ኣንቢብካ ትሓልፎ ነገር ኣይኮነን። እንታይ ይደሊ እዩ እዚ ንባብ፣ እዚ ናይ መጽሓፍ ቅዱስ ንባብ እንታይ ይደሊ እዩ? ምስትንታን ይደሊ እዩ፣ ምስ ህይወትና ምትእስሳር ይደሊ እዩ። ተራ ንባብ ኣይኮነን፣ ተራ ነገር ኣይኮነን። ከምዚ ኣብኡ ካልእ እውን ኣብ ወንጌል ማቴዎስ እውን ሎማዓንቲ ምዕራፍ 6 ዝተነበበልና፣ ኣብ ወንጌል ዓንተ ወይ ዝተነበበልና እንታይ ዝብል? ብኩሉ ንብረትኩም ቅዱሳን ክንከውን ከም ዝግብኣና ክነግረና ከሎ እንታይ ዝብል? ዓይኒ ናይ ሰብነት መብራህቲ እዩ። ስለዚ ዓይንኻ ጥዑይ እንተኾይኑ ይብል፣ ብዘሎ ሰብነትካ እንታይ ይኸውን? ብሩህ ይኸውን። ዓይንኻ እንተጸልሚቱ ግና እንታይ ይኸውን ማለት እዩ? ኩሉ ሰብነትካ ጸልማት ይኸውን። ካብ ኣካልካ ሓደ ነገር እንተጎዲሉ ኣሸጋሪ እዩ፣ ኣሸጋሪ እዩ። ስለዚ ብኩሉ እንተናኹም፣ ብኩሉ ነገርኩም እንታይ ኩኑ እዩ ዝብለና ዘሎ ማለት እዩ? ቅዱሳን እዩ። ካልእ፣ ሓንቲ ናይ መጨረሻ ክጠቕሳ ዝደሊ ብዛዕባ ኣብ ወንጌል ማቴዎስ ምዕራፍ 6 ፍቕዲ 16 ዝተነበበልና እንታይ ነይሩ? እቶም ግቡዛት ጸወምቲ ምዃኖም ብሰብ ምእንቲ ክረኣዩ ገጾም የጸልሙ እዮም እሞ፣ ክትጸሙ ከለኹም ከምኣታቶም ጽምልዋት ኣይትኹኑ። ዓስቦም ከም ዝተቐበሉ ብሓቂ እብለኩም ኣለኹ። ንስኻ ግና ክትጸውም ከለኻ፣ ከም ዝጾምካ ነቲ ብስዉር ዘሎ ኣቦኻ ደኣ እምበር፣ ንሰብ ምእንቲ ከተርኢ ርእስኻ ቅባእ፣ ከይተርኢ ርእስኻ ቅባእ፣ ገጽካ እውን ተሓጸብ። እቲ ብሕቡእ ዝርኢ ኣቦኻ ድማ ብግልጺ ክፈድየካ እዩ ዝብል፣ ክፈድየካ እዩ። ስለ ቃላቱ ሽም እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እዚ ብዛዕባ እንታይ እዩ ዝዛረብ ዘሎ? ብዛዕባ እዚ ንጾሞ ዘለና ጾም 40 ድዩ? ብዛዕባ እዚ ጾሞ ዘለና ጾም 40 ድዩ? ኣይኮነን፣ ኣይኮነን። ጾም 40 ኩላትና ኣብዚ፣ ትጸውም ዲኻ እንተ ኢለዮ ካባኹም ንሓደ ሰብ ስኒ፣ ዋላ ካህና ይኹን፣ ዝኾነ ተራ ሰብ ኮይነ፣ ትጸውም ዲኻ ኢለ እንተተዛሪበዮ፣ እወ ጸውም፣ ጾም 40 እንዲ ክብለኒ እዩ ዝግብኦ ማለት እዩ። እዚ ናይ ኣዋጅ ጾም እዩ። ናይ ተሓቢእኻ እትጾሞ ጾም ኣይኮነን እዚ። ተረዲኹምኒ ዶ? ናይ ኣዋጅ ጾም እዩ። ልክዕ ከምቶም እስራኤላውያን ወይ ድማ ሰብ ነነዌ ብኣዋጅ ዝጾምዎ ዝነበሩ ብኣዋጅ እዩ። ቤተ ክርስቲያንና ብኣዋጅ ዝኣወጀቶም ኣጽዋማት ክንደይ እዮም? ሸውዓተ እዩ። ሰብ ትጸውም ዲኻ እንተተባሂሉ ኣብዚ ዕለት እዚ እወ ይጸውም ክብል ሽግር ዝበሃል ነገር የብሉን። ናይ ኣዋጅ ጾም ስለ ዝኾነ። ብኡ በቲ ምጻምና ክንምካሕ ኣይግብኣናን እዩ። ኣሒና ስለ ዝጾምና ጽድቂ ንሽምት ኣለና ኢልና ንነብስና ከነዕብያ ወይ ድማ ንነብስና ላዕሊ ክንሰቕላ ኣይግብኣናን እዩ። ከምቲ ኣብዚ እውን ተባሂሉ ዘሎ፣ ኣነ ጸውም እየ፣ ኣነ ገብር እየ፣ ክስቶ ግን ኣይጸውምን እዩ። እዚ ኣብ ጾም ምድሪ ከምዚ ኢሉ ስጋ በልዕ፣ ካልእ ገብር፣ ከምዚ ኢልና ኣበ ነብስኹም እዚ ዝበደል በዲለ ምሰለኩም ቀኖና ሂቡ ጽሙ ክብለኩም ከሎ ግና፣ ብሕቡእ ናብቲ ብሕቡእ ዝርኢ እግዚኣብሔር ኣምላክ እትገብርዎ ጸሎት፣ ጾም እዩ ማለት እዩ። ነዚ ዓይነት ጾም እዩ፣ ናይ ብሕቲ ጾም ክኸውን ከሎ እዩ እዚ ነገር እዚ፣ ተነጊሩ ወይ ድማ ተጻሒፉ ዘሎ። እንተዘይኮነ፣ እቲ ናይ ኣዋጅ ጾም እንተኾይኑ ግና ዘሕፍር ዘሕንኽ ነገር የብሉን። ጾም ዲኻ እንተተባሂለ፣ እወ እጸውም። ከም ፍቓድ እግዚኣብሔር እጸውም፣ በቲ ዓቕመይ እጸውም እንዳበልካ፣ ዋላ ነዊሕ እዋን፣ ነዊሕ ሰዓታት ጽናሕ ብዘየገድስ፣ እግዚኣብሔር ብዝፈቐዶ ከም ዝገብር እንዳበልካ፣ እቲ ሓይሊ ወይ ድማ እቲ ክብሪ ንእግዚኣብሔር ኣምላክ እንዳሃብካ እትጾሞ ናይ ኣዋጅ ጾም ኢና ዘለና ኣብዚ እዋን እዚ ማለት እዩ። ስለዚ እቲ ፍልልይ ተረዲእና ዶ? እቲ ፍልልዩ ናይ ግሊ ጾም ዝበሃል ኣሎ፣ ናይ ኣዋጅ ጾም ዝበሃል ኣሎ። እዚ ናይ ኣዋጅ ጾም ተሓቢእኻ ትገብሮ ኣይኮነን። ኣርኣያ መታን ክትኸውን ከማን ንስድራኻ ኹን ንኻልእ ኹን ክትጾሙ ከም ዘለዎም ክትደፍእ ዝግብኣካ ግዜ እዩ ማለት እዩ። እዚ ናይ ኣዋጅ ጾም እሞ ነዚ ክንፈልጥ፣ ነዚ ክንርዳእ እግዚኣብሔር ኣምላክ ጸጉኡ የብዝሓልና። ከምቲ፣ እግዚኣብሔር ኣምላክ ቅዱስ ዝኾነ ድማ ንሕና ንቅድስና ንኽንጎይ እግዚኣብሔር ኣምላክ ቅዱስ መንፈሱ ይልኣኸልና። ብሓቂ ከምቲ ዓንተይ ዝበልናዮ ሎማዓንቲ እንመሃሮ ትምህርቲ ናይ ሰንበተ ክርስቲያን ቅድስና ካብቶም ኩለን ዕለታት ፈልዩ ንሰንበት እንታይ ገይርዋ እዩ? ቅድስቲ ገይርዋ እዩ። ብምንታይ? ብትንሳኤኡ ቀዲስዋ እዩ። ቅድስቲ ተባሂላ ማለት እዩ። እዚኣ ሓደ። ካልኣይ ድማ እግዚኣብሔር ኣምላክ ፍጹም ቅዱስ ምዃኑ። ሳልሳይ ድማ ደቂ ሰባት ንቅድስና ክጎዩ ከም ዝግብኦም። ሓደ ሰብ ቅድስና ክለብስ እንተዘይጎየየ ንኣምላክ ክሪኦ ኣይክእልን እዩ። ምሕረት ካብ እግዚኣብሔር ኣምላክ ክረክብ ኣይክእልን እዩ። ፍጹም ክኸውን እግዚኣብሔር እውን ኣይጽበየናን እዩ። ፍጹማት ክንከውን ኣይንኽእልን ኢና ብሓይልና። እንታይ ደኣ እዩ? መገዲ ጽድቂ፣ መገዲ ብጽእና ክንሕዝ ክንክእል ኣለና እሞ፣ ነዚ ክንገብር እግዚኣብሔር ኣምላክ ጸጉ ይደግፈና። ንዓይ ንድኹም ሓውኹም ጽን ኢልኩም ስለ ዝሰማዕኩም እግዚኣብሔር ኣምላክ ኣብ ትገብርዎ ጸሎት ጽን ኢሉ ይስማዕኩም። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን። ሓንቲ ሓፍትና ኣዴና፣ ብሓቂ፣ ጸሎት ግበሩለይ፣ ስመይ ቅድስት ስላሴ ይፈልጥዎ እዮም፣ ኢላ፣ ልብሲ፣ ሙሉእ ልብሲ ኣምጺኣትልና ኣላ። ናይ ሓሙሽተ ቀዳስያን ልብሲ ምስ ኣኽሊሉ ኣምጺኣትልና ኣላ እሞ እግዚኣብሔር ሃበልና። ብሓቂ ኩላትና፣ እሺ፣ ብሓቂ ኩላትና ድማ ጸሎት ክንገብረላ፣ ንዓኣን ንስድራኣን ይግባእ እሞ እግዚኣብሔር ሃበልና፣ ብሓቂ ክብረት ሃበልና። እሺ፣ ኧረ ንጸሎት ክንትስእ ኢና። ኣድኅኖ አርእስቲከ ኀበ እግዚአብሔር አምላክነ። ኣሜን። ኦ ጎይታ፣ ህዝብኻ ኣኽብር፣ ርስትኻ ባርኽ። ኣሜን። ኦ እግዚኦ ኣድኅን ሕዝበከ ወባርክ ርስተከ። ኣሜን። ረዓዮም ወአድኅኖሙ እስከ ለዓለም። ወቀባሊ ቤተ ክርስቲያንከ ቅድስት ዘቤዘውከ አቡነ ወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ ዘጸዋዕከ አትኩን ማኅደረ ለሕዝብ ቅዱስ ወለዘመድ እለ መጻእክሙ ወእለ ጸለይክሙ ወእለ ተጋባእክሙ ውስተ እምነ ቅድስት ቤተ ክርስቲያን ይስረይ ለክሙ ኃጢአትክሙ ዘገበርክሙ በአእምሮ አበ ኢያእምሮ በዘኀለፈ ይምሐርክሙ ወዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ወልደ ማርያም በድንግልና ሕሊና ወድንግልና ሥጋ ጥንት ለዓለመ ዓለም። እግዚኦ መሐረነ። ብዝሓለፈ ይምሓረና፣ ብዝመጽእ ድማ ይዓቅበና። ከምኡ ድማ በእንተ እግዝእትነ ማርያም ንበል 12 ግዜ። እግዚአብሔር የሀሉ ምስለ ኩልክሙ። እግዚአብሔር ይባርከነ ለአግብርቲሁ በሰላም ሥርየተ ይኩነነ ኀበነ በሕጂ ኩሎ ኃይሎ ለጸላኢ በረከተ ቤትከ ቅድስት ምልእተ በረከት ኩሉ ምግባረ ኩሉ ምግባረ ሠናይ ደምረነ ብሩክ ዘወሀበነ ሥጋሁ ቅዱሰ ወደሞ ክቡረ ጸጋ በሰላም። ምእታውና ብሰላም ዝገብሮ እግዚኣብሔር፣ ምውጻእና ብሰላም ይግበሮ። ንሰብኣነ ነዌ ተለመነ ይለመነና። ንሃገርና ኩሉ ዓለም ሰላም ምሕረት የውርደልና። በረከት ጾመ ናይ ሰማይ ጽድቂ ይግበረና። ኣሜን። ንሃገርና ኩሉ ዓለም ሰላም ምሕረት የውርደልና። ኣሜን። ስነ ጥበብ ዝውዕሎ ብኣምልጣውን ካብ መላእክቲ ያርመና። ኣሜን። ኣብ ጸሎትኩም ዘክሩና ዝበሉና እግዚኣብሔር ምሕረቱ ይዘከሮም። ኣሜን። ለተወሳኢ ናብራ ትንሣኤ ብርሃነ ሰላም ይብጽሐና። ኣሜን። አቡነ ዘበሰማያት። በኃይለ